ኣስታት 16 ዓመታት ኮይኑሎ እቲ ሓያልን ጅግናን ዝነበረ ናይ ሓይልታት ሮም ጀነራል ማክሲመስ ካብ ዝመውት ማለት እዩ። ኣብ ሰሜናዊ ኣፍሪቃ ኣብ ትርከብ ሓንቲ ንእሽተይ ዓዲ ሓደ ሃኖ ዝተባህለ ጉልበት መንእሰይ ምስ ኣራሻት ዝተባህለት ሰበይቱ ብሰላም እንዳነበረ ከሎ ንርኢ። እዚ ሰላማዊ ህይወቶም ግን ነዊሕ ኣይከደን። እዛ ኣብዚ ሕጂ ግዜ እዚ ብኻልእ ጀነራል ብኻልእ መራሒ ትምራሕ ዘላ ግዝኣት ሮም ዓይልታታ ናብዚ ሰሜናዊ ኣፍሪቃ ብምልኣኽ ንናይ በዓል ሃኖ ህይወት ክትብፅብፅ ትጅምር። መራኽባትን ሰራዊት ናይ ሮም ብባሕሪ ገይሮም ክመፁ ካብ ርሑቕ ስለ ዝረኣይዎም ነበርቲ ናይቲ ዓዲ በዓል ሃኖ ከምኡውን ቶም ሰራዊት ናይ ተጠንቀቕ ደወል ሰሚዖም ሙሉእ ብምሉእ ድልዋት ብምዃን ክጽበይዎም ይጅመሩ። ሃኖን ኣራሻትን ድማ ናብቲ ኩናት ቅድሚ ምእታዎም ንመወዳእታ ግዜ ተሰዓዒሞም ናይ ቃል ኪዳን ካቲሞም እውን ብምልውዋጥ ብጃጋርታ ዝስሙ መራሒ ኩናት እንዳተመርሑ ንሓይልታት ናይቶም ክወሩ ዝመፁ ዘለዉ ሮማውያን ንኽምክትዎ ድልዋት ኮይኖም ይጽበዩ። ሃኖ ኩናት ቅድሚ ምጅማሩ ነቶም ምስኡ ኮይኖም ዝቃለሱ ወተሃደራት መተባብዒ ቃላት ተዛሪብዎም ኩናት ተጀሚሩ ንሳቶም እውን መጥቃዕቲ ይጅምሩ። በዓል ሃኖ ካብ ሮማውያን ዘይግብኦም ሃንደበታዊ መጥቃዕቲ ይቕበሉ ዋላ እኳ ተነበሩ ናይ ሓይልታት ሮም መራሒ ዝነበረ ጀነራል ኣካስያስ ግን ኣብ ኩናት ዘይከሓድ ሓያል በቕዓት ስለ ዝነበሮ ንወተሃደራቱ ግቡእ መምርሒ እንዳሃበ ንናይ በዓል ሃኖ ምክልኻል ብምምካት ሙሉእ ብምሉእ ክሕይልዎምን ከጥቅዕዎምን ይጅምሩ። ኣብዚ ተፈጢሩ ዘሎ ኣዝዩ ብርቱዕ ኩናት ኣራሻት ሰበይቲ ሃኖ ማንቲክራማ ብምጥቃም ንናይ ሮም ወተሃደራት ሓደ ብሓደ ክትለቕሞም ስለ ዝጀመረት ጀነራል ኣካስያስ የስተውዕለላ እሞ ንወተሃደራቱ ካብ ርሑቕ ጨሚቶም ንኽቐትልዋ ትእዛዝ ይህቦም። ወተሃደራቱን ልክዕ ከምቲ ትእዛዝ ናይ ኣካስያስ ካብ ርሑቕ ጨሚቶም ንኣራሻ ተቐትልዋ። እዚ ዝሕዝን ኣጋጣሚ እውን ንኹሉ ነገር ከቕይሮ ይጅምር። ምኽንያቱ ሃኖ ሰበይቱ ከም ዝተሃርመት ምስ ረኣየ ናብኣ ክጥምት ይፈዝዝ። ወተሃደራቱን ብድሕሪኡ መፂኦም ሃሪሞም ናብቲ ባሕሪ የጽድፍዎ። ድሕሪ እዚ እውን ሃኖ ሃለዋቱ ስለ ዘጥፍአ ምስ ነቕሐ ኩሉ ነገራት ተቐያይሩ ይጸንሖ። ሰንከልከል እንዳበለውን ነታ እንዳረኣያ ዝተቐትለት ሰበይቱ ኣብ መንጎቶም ብዙሓት ሞይቶም ናብቲ ባሕሪ ዝኣተው ወተሃደራት ክደልያ ይጅምር። ኣብ መወዳእትኡ እውን ሬሳኣ ረኺቡ ኣዝዩ ሓዚኑ ይበኪ። ድሕሪ ዝነዊሕ ሰዓታት ዝወሰደ ውግእ እቲ ዓወት ናይ ሮማውያን ስለ ዝነበረ እታ ዓዲ ኣብ ትሕቲ ግዝኣት ናይ ሮማ ኣትያ። በዓል ሃኖን ካልኦት ወተሃደራትን ህዝብን ድማ ኣብ ትሕቲ መግዛእቲ ናይ ሮም ስለ ዝኣተው ናይ ባርያ ማሕተም ተገይሩሎም ብመርከብ ተጻዒኖም ንሮማ ይውሰዱ። ብመርከብ እንዳተጓዓዙ ከለዉ እቲ መራሒ ናይቲ ኩናት ዝነበረ ጃጋርታ ተሃስዩ ስለ ዝነበረ ሃኖ ብዝተኻእሎ መጠን ክትሓባበሮም ክሕክሞን ይፍትን እዩ ነይሩ። ኣብ መንጎ ክልቲኦም ዕላል ምስ ተጀመረ እውን ሃኖ ንድሕሪት ተመሊሱ ክዝክር ስለ ዝጀመረ ምስኡ ንድሕሪት ተመሊስና ብንእሽተዩ ከሎ ንርኢ። ኣብታ ዝነብረላ ዝነበረ ዓዲ ዕግርግር ስለ ዝተለዓለ ንሱ ብዘይፈልጦ ምኽንያት ሰባት ክቐትልዎ ክደልዩ ስለ ዝጀመሩ ዓዲኡ ወላ ሓደ ሰብ ከይፈለጠ በይኑ ሓቢኣ ጸላእቱ ረኺቦም ቅድሚ መቕታሎም ካብቲ ዓዲ ከም ዘምልጥ ክትገብሮ ኮላ ይዝክር። ድሕሪ ነዊሕ ጉዕዞ እተን መራኽብ ናብ ሮማ ስለ ዝበፅሓ ጀነራል ኣካስያስ በቲ ዘምጽኦ ዓወት ክብሪ ረኺቡ በቶም ኣብቲ ግዜ እቲ መራሕቲ ዝነበሩ ክልተ ኣሕዋት ንጉስ ጌታን ንጉስ ካራኬላን ጽቡቕ ኣቀባብላ ይግበረሉ። ክልቲኦም ኣሕዋት ንኣካስያስ ክምግስዎ ድሕሪ ምጽናሕ ቀጻሊ ስርሑ ድማ ህንድን ፐርሽያን ምውራር ምዃኑ ይነግርዎ። በዓል ሃኖ ጃጋርታ ከምኡውን ቶም ካልኦት ዝተማረኹ ድማ ናብቲ ቃልሲ ዝካየደሉ ሜዳ የውርድዎም እሞ ብትርኢቶም ኣዝዮም ዘፍርሑ ተፈጥሮኦም ድማ ፍልይ ዝበለ ኣዝዮም ጨካናት ኣህባይ ይፍንውሎም። ብሰንኪ እዞም ኣህባይ ጃጋርታ ክመውት ከሎ ሃኖን ካልኦት ውሑዳት ወተሃደራትን ግን ብህይወት ይድሕኑ። ሃኖ ምዞም ኣህባይ ብህልኽ ክበኣስ ከሎ ዝረኣየ ማክሪነስ ዝተባህለ ባርያታት ብምግዛእ ዝፍለጥ በዓል ስልጣን ድማ ንሃኖ ናቱ ባርያ ንምግባር ብጽቡቕ ዋጋ ይገዝኦ። ቀፂሉ እውን ናብቶም ካልኦት ሓያላት ዝበሃሉ ናቱ ባርያታት ይወስዶ እሞ ምስቲ ቪጎ ዝተባህለ ካብቶም ናቱ ባርያታት ኣዝዩ ሓያል ዝኾነ ምስኡ የጋጥሞ። መጀመርያ ቪጎ ዝሰዓረ እዩ ዝመስል ነይሩ። እንተኾነ ግን ድሓር ሃኖ ሙሉእ ብምሉእ ከጥቃዕ ጀሚሩ ንቪጎ ይስዕሮ። በቲ ኣጋጣሚ እቲ ድማ ካብቶም ኩሎም ናቱ ባርያታት ዝሓየለ ሃኖ ምዃኑ የመስክር። ንምሸቱ ኣካስያስ ንገዝኡ ምስ ከደ ሰበይቱ ይረኽባ እሞ ሰበይቱ ድማ
እታ ሉሲ ዝተባህለት ኣብ ዘመን ጀነራል ኣካሲያስ ዝነበረሉ ግዜ ሉሽየስ ዝበሃል ቆልዓ ዝነበራ ጓል ንጉስ ኦሮሌስ ምዃና ንርኢ። ሉሲ ሕጂ እውን ዘይዘከርኩማ ሰባት ተሃሊኹም ሓፍቱ ነቲ ጀነራል ማክሲመስ ዝቆተሎ ኮሞዶስ ዝተባህለ ጨካን ንጉስ ዝነበረ ንሳያ። ቀድመ ዝነበረ ታሪክ ዘይሰማዕኩሞ ሰባት ኣብ ላዕለዋይ ኩርናዕ ሊንክ ክገድፈልኩም እየ ወይ ድማ ኣብ ዲስክሪፕሽን ኣብኡ ጠዊቕኩም ኣቲኹም ረእይዎ። ሉሲ ምስ ሰብኣያ ኣካሴስ እንዳዓለለት ኮላ ሃገሮም በዞም ክልተ ብዙሕ ዘይበሰሉ ሕዋት ጌታን ካራኬላን ዝተባህሉ ንጉሳት ምምርሓ ከም ዘይሐጉሶም ክዛረቡ ከለዉ ንሰምዕ። በዚ ምክንያት እውን ምስቶም ንኣሽቱ በዓል ስልጣናት ናይቲ ዓዲ ብምትሕብባር መፈንቀለ መንግስቲ ክገብሩ መደብ ኣለዎም። ተሓቢኦም ተራኺቦም እውን ድሕሪ ውሕዳት መዓልታት ነቲ መፈንቀለ መንግስቲ ክፍጽምዎ ከም ዝኽእሉ ተረዳዲኦም ይፈላለዩ። ድሕሪ ውሕዳት መዓልታት ሃኖም ካልኦት ባርያታትን ብምዃን ናብ ሜዳ ይወርዱ እሞ እቶም ነጋውስ ኣካሲያስ ምስ ሰበይቱ ከምኡ ድማ ህዝቢ ብዝተኣከበሉ ምስ ሓደ ገጅፍ መፍለስ ዝጋልብ ወተሃደር ይጋጠም። ሃኖ ግን ነቲ መፍለስ ጥበብ ብምጥቃም ምስ መንደቕ ከም ዝጋጮ ገይሩ የውድቆ። ነቲ ብልዕሊኡ ኮይኑ ዝጋልቦ ዝነበረ ወተሃደር ድማ ድሕሪ ክንደይ ቅልስ ይስዕሮ። ብናይ ሃኖ ብቕዓት እቶም ነጋውስ ይኹኑ እቶም ህዝቢ ኣዝዮም እዮም ተደኒቖም። ድሕሪዚ ኩነታት ግን ካልእ ዘገርም ነገር ይፍጠር። ሉሲ ንሃኖ ምስ ረኣየቶ ቀደም ሉሽየስ ዝበሃል ቆልዓ ስለ ዝነበራ ንሱ ድማ ሰባት ክቆትልዎ ምስ ደለዩ ሓቢኣ ካብቲ ሃገር ከም ዝጠፍእ ጌራቶ ነይራ። ንሃኖ ምስ ረኣየቶ እውን እቲ ዝጠፍአ ወዳኢ ትዝ ኢልዋ። ገዛኣ ተመሊሳ እውን መሊሳ ከተረጋግፅ ትፍትን እሞ እቲ ቅድሚ ነዊሕ ዓመታት ሉሽየስ ዝተባህለ ወዳ ዝሰደደቶ ናይ ብሓቂ ሃኖ ምዃኑ ተረጋግፅ። ምስቲ ማክሪነስ ዝተባህለ በራዩ እንዳዓደገ ዘሰልጥን ድማ ቆፀራ ስለ ዝነበራ ተራኺቦም ይዕልሉ እሞ ኣብ መንጎ ዕላሎም ድሕሪ እቲ ሃኖ ዘካየዶ ውግእ ጽቡቕ ከም ዘይተሰምዓ ኣስተውዒልላ ስለ ዝነበረ ይሓታ። ዘዕግብ መልሲ ዋላ እኳ ተዘይረኸበ ጠርጣሪኡ ግን ሱቕ ከብሎ ይከኣለን። ገዛ ተመሊሱ ብናቱ መገዲ ኸጻሪ ይጅምር እሞ ሉሲ ቅድሚ ነዊሕ ዓመታት ኣቢሉ ካብ ጀነራል ማክሲመስ ብሕቡእ ዝወለደቶ ቆልዓ ከም ዝነበረ ድሕሪ ንጉስ ኮሞዶስ ግን ብሰንኪቲ ዝተላዕለ ዕግርግር ተቆልዓ መታን ከይጉዳእ ናብ ኣፍሪቃ ገጻ ከም ዝለኣኸቶ ሓበሬታ ይረክብ። በዚ ምክንያት እውን ምናልባት እቲ ዝበሃል ዘሎ ቆልዓ እዚ ዓብይ ዘሎ ሃኖ ክኸውን ከም ዝኽእል ይጠርጥር። ሉሲ ድማ ንምሸቱ ንሓደ ሓላፊ ብምርካብ ብሕቡእ ንሃኖ መታን ሰላም ክትብሎ ከጣዕመላ ሓቲታቶ ስለ ዝነበረት ለይቲ ምድሪ ተኸይድ እሞ ምስ ሃኖ የራኽባ። እሱ እውን ድሕሪ ነዊሕ ዓመታት ወዳ ብምርካባ ብውሽጢ እንዳተሓጎሰት ወዲ ጀነራል ማክሲመስ ምዃኑን ብዛዕባ እዚ ነገር እዚ ግን ብዙሓት ሰባት ተሓቂ ምስጢር ከም ዘይፈልጥዎን ትሕብሮ። እንተኾነ ግን ሃኖ እቲ ጀነራል ማክሲመስ እቲ ጅግና ኣቦኡ ምዃኑ ዋላ እኳ ተተገረመ፣ ሉሲ ግን ኣብዚ ሕጂ ግዜ እዚ ሰብኣያ ጀነራል ኣካሴስ ስለ ዝኾነ ጀነራል ኣካሴስ ድማ ናብ ሰሜን ኣፍሪቃ መጺኡ ንሰበይቲ ሃኖ ኣራሻት ዝቐተለ ስለ ዝኾነ ዋላ እኳ ኣዲኡ ተኾነ ኣብዚ ሕጂ ግዜ ግን ሰበይቲ ጸላኢኡ ስለ ዝኾነት ክቕበል ኣይከኣለን። ሉሲ ዘይተጸበየቶ ነገር ኣጋጢምዋ ልባ ተሰይራ ንሃኖ ፍቲ ቤት ማእሰርቲ ገዲፋቶ ትኸይድ። ንገዛ ምስ ተመልሰት እውን ንኣካሴስ በጃኻ እቲ ቅድሚ ነዊሕ ዓመታት ዝሰደድክዎ ወደዩ ኮይኑ ጸኒሑ ሃኖ ካብዚ ተኣሲርዎ ዘሎ ባርነት ኣውፃዮ ኢላ ትልምኖ። ኣብዚ ግዜ እዚ ግን ሰራሕተኛኦም ብርሑቕ ኮይና ትሰምዖም። ሰራሕተኛኦም እንተሓስያ ድማ እዚ ነገር እዚ ምስጢር ዋላ እኳ ተነበረ ኣብ እዝኒ ጸላእቶም እውን ክበጽሕ ተኽእሎ ኣለዎ። ኣብ ቀጻሊ መዓልቲ ካልኣይ ምርኢት ይካየድ። ኣብቲ ኩሉ ግዜ ቃልሲ ዝካየደሉ ሜዳ ድማ ላቶም በዓል ሃኖም ካልኦት ባርያታትን ተኣኪቦም እቲ ሜዳ ማይ ተመሊኡ ኣብኡ ድማ ኣዝዮም ሓደገኛታት ዓሳ ከም በዓል ሻርክ መሊኦሞም እንሕልሕዶም ክበኣሱ ይጅምሩ። እቲ ቃልሲ ብመርከብ ስለ ዝነበረ ካብቲ ቅድሚ ሕጂ ዝገበርዎ ቃልሲ ፍልይ ዝበለን ኣዝዩ ውርትዑን እዩ ነይሩ። እንተኾነ ግን ተስፋ ዘይቆርጽ ሃኖ ሙሉእ ዓቕሙ ብምጥቃም ነቶም ደቂ ጋንትኡ ሒዙ ይስዕር እዩ ዘሎ። እቲ ኣብ መንጎ ክልቲኦም ዘሎ ዕግርግር ተጠቂሙ እውን ማንቲክራማ ገይሩ ከይተረኣየ ንጀነራል ኣካሴስ ንኽቆትሎ ዓቂኑ ይውንጭፍ። እንተኾነ ግን እፊኦም ስለ ዘስሓትዎ ንኣካሴስ ሲሒቱ ኣብ መንጎቶም ክልተ ነጋውስ ተዓልብ በቲ ኮይኑ በቲ ግን በዓል ሃኖ ስዒሮም እቶም ተጻረርቶም ዝነበሩ ድማ ምሳሕ ሻርክ ኮይኖም ይተርፉ።
እታ ሉሲ ክትዛረብ ኮላ ዝሰምዐታ ሰራሕተኛ ድማ ኣብ ዓርኪ ማክሪነስ ከይዳ ትነግሮሞ ዓርኩ ድማ ነቲ ዋናታት ጊላ ማክሪነስ ከይዱ ይነግሮ። ማክሪነስ ድማ ምናልባት ሎሚ ምሸት ሉሲን ኣካሴስን ንሃኖ ሓቢኦም ካብቲ ቤት ማእሰርቲ ከውፅእዎ ከም ዝኽእሉ ገሚቱ ተዳልዩ ይጽበ። ከምቲ ግምቱ ድማ ንምሸቱ ኣካሴስ ሓቢኡ ከውፅኦ ንሃኖ እንዳኸደ ከሎ ተዳልዮም ስለ ዝጸንሑ ይሕዝዎ። ንሉሲ እውን ወተሃደራት ንገዛኣ መጺኦም ይሕዝዋ። ንኽልቲኦም እውን ናፍቶም ነጋውስ ሒዞሞም ኸዱ። ንጉስ ጌታ ከመይ ጌርካ ትኽሕደኒ እንዳበለ ንበዓል ኣካሴስ ክቋየቖም ይጅምር እሞ ኣካሴስ ግን ንዕቕዎ ይስሕቆ። ንጉስ ካራኬላት ሓደ ሓዊ እውን ሓሪቑ ሰይፉ ገይሩ ንኣካሴስ ክቐትሎ ይደሊ። እንተኾነ ግን ጌታ ግደፍ ጽባሕ ኣብ ቅድሚ ህዝቢ ኢና ንቐትሎ ይብሎ። ማክሪነስ ግን ናብ ንጉስ ቀሪቡ ካብ ብኸምኡ ንቐትሎ ኣብ ማእኸል ሜዳ ኣቃሊስና ምስ ካልእ ሰብ ዘይንቐትሎ ኢሉ ሓሳብ የቕርብ እሞ ተቐባልነት ይረክብ። ሽዑ ንጽባሒቱ ራቭ ዝተባህለ ንበዓል ሃኖ ዶክተሮም ናሃኖ ኣዝዩ ፈትዎ ስለ ዝነበረ ናብቲ ናይ ማክሲመስ ኣጽዋራት ዝርከበሉ ቦታ ይወስዶሞ። ሃኖ ድማ ናይ ማክሲመስ ኣቦኡ ዝነበረ ኣጽዋራት ርእዩ ኣዝዩ ብምሕጓስ ተዓጢቕዎ ይኸይድ። ኣካሴስ ኣብ ሜዳ ወሪዱ ዝቃለሰሉ ሰዓት እውን ኣኺሉ ንሉሲ ኣእዳዋ ኣሲሮም ከም ትምልከቶ ገይሮም ንዕኡ ድማ ምስ ብዙሓት ወተሃደራት የቃልስዎ። ዋላ እኳ ብዙሕ መጉዳእቲ ወሪድዎ ከቢድ እውን ተነበረት ቃልሲ ኣብ መወዳእትኡ ግን ብዓወት ናቱ ይዛዘም። በዚ ግን ኣየብቃዕን ክቐትልዎ ስለ ዝደልዩ ቀጺሎም ምስ ሃኖ ከበኣስዎ ይሓስቡ። ምኽንያቱ ኣብቲ ናብ ሰሜናዊ ኣፍሪቃ ዝመጽሉ ዝነበሩ ጊዜ ሓይልታት ሮም መሪሑ ዝመጸ ጀነራል ኣካሴስ ስለ ዝነበረ ኣራሻት ሰበይቱ እውን ስለ ዝቐተለሉ ሕነ ንኽፈዲ ነዊሕ ክጽበ ጸኒሑ። ነዚ ብኮ ብምጥቃም ድማ ንሃኖ እውን ናብቲ ሜዳ ኣምጺኦም ምስ ኣካሴስ የጋጥምዎ። ክልቲኦም ኣዝዮም ሓያላት ስለ ዝነበሩ እቲ ውግእ ነዊሕ ይጸንሕ። ኣብ መወዳእትኡ ግን ብዓወት ሃኖ ክዛዘም ስለ ዝቐረበ ኣካሴስ ተዳኺሙ ኢዱ ይህብ። ኣካሴስ ቀጺሉ ወዲ ሉሲ ስለ ዝኾንካ ከምኡ ድማ ወዲ ተኣዝየ ዘኽብሮ ጀነራል ማክሲመስ ስለ ዝኾንካ ማክሲመስ ይኹን ንዓኻ ክብርለኒ ይብሎሞ። ነዚ ዘረባ ዝሰምዐ ሃኖ ድማ ኣዝዩ ስለ ዝሓዘነ ዋላ እኳ እቶም ነገስታት ቅተሎ ኢሎሞ ተነበሩ ንሱ ግን ምሕረት ይገብረሉ። ሕነ ግድን ክፈዲ ደልዮም ዝነበሩ ንጉስ ካራኬላን ሓዉ ጌታን ግን ነቶም ወተሃደራት አንቲክራማ ወንጪፎም ንኣካሴስ ንኽቐትልዎ ኣዚዞሞም ኣካሴስ ኣብ ቅድሚ ዞም ኩሎም ዓወት ዘምጸሎም ህዝብን ኣብ ቅድሚ ሉሲ ሰበይቱን ኣብ ቅድሚ ሃኖ ከምኡ ድማ ኣብ ቅድሚቶም ነጋውስ ይቕተል። እዚ ዝረኣየ ሃኖ ድማ ነቶም ህዝቢ ብሕርቃን እንዳተዛረበ ኣብ ቅድሚ ዓይንኹም እዚ ክንደይ ግዜ ዓወት ዘምጸልኩም ጀነራል ክቕተል ከሎ እንታይ ይስምዓኩም? ኣይኮነን ንዓኹም ንኣካሴስ ከማናይ ሓለይሉ ንዞም ነጋውስ ብምባል እቶም ህዝቢ ኣብ ልዕሊቶም ነገስታት ተቃውሞ ከም ዘልዕሉ ይገብሮም። እቶም ነጋውስ ቀልጢፎም ተሲኦም ኸዱ። እንተኾነ ግን እቲ ዕግርግር መሊሱ ይቕጽል። ንምሸት እውን እንተኾነ ኩላቶም ቶም ህዝቢ ናብ ጎደና ወፂኦም ተቃውሞኦም ከርእዩ ይጅምሩ። እቶም ወተሃደራት ቶም ህዝቢ ይቃለሱ ከምኡ ድማ ካራኬላን ጌታን ዝተባሃሉ ነጋውስ ይውረዱ እንዳበሉ ይጭድሩ ይጅምሩ። እዚ ዝተፈጥረ ነገር ድማ ንኽልቲኦም ኣሕዋት ከከራኽሮም ይጅምር። ናይ ክልቲኦም ግጭት ዘስተውዕል ዝነበረ ማርኒከስ እቲ ዋናታት ናይቶም ባርያታት ድማ ነዚ ብምጥቃም ንሱ ስልጣን ክሕዘሉ ዝኽእል መገዲ ክፍትሽ ይጅምር። ንካራኬራ ድማ ዘየለ ምኽሪ እንዳሃበ ንሓዉ ጌታ ከም ዝቐትሎ ይገብሮ። ንሱ እውን ይሕግዞ። ሉሲ ድማ ንመወዳእታ ግዜ ክትረኽቦ ናብ ሃኖ ትኸይድ እሞ ናይ ኣቦኡ ዝነበረት ካቲም ድማ ትህቦ። ሃኖ ድማ ሓቒፉ ኣብ ዝሓለፈ ግዜ ሓሪቐ እየ ተዛሪበኪ ይቕሬት ኣብላ። ካራኬላ እውን ንሓዉ ጌታ ድሕሪ ምቕታሉ ንማርኒከስ ምኽትል ናይ ንጉስ ከም ዝገበሮ ንኹሎም ይሕብሮም። እንኮለኛ ማርኒከስ ድማ ንስልጣን ዝኾነ መገዲ ክኽፈተሉ ጀሚሩሎ ማለት እዩ። ሃኖ ድማ ኣብ ቤት ማእሰርቲ ኮይኑ ነቲ ኣዝዩ ዝፈትዎ ዶክተሩ እታ ኣዲኡ ዝሃበቶ ካቲም ይህቦሞ። ንኣካሴስ ኣዝዮም እሙናት ዝኾኑ ወተሃደራት ካብዚ ከባቢ ብዙሕ ከይረሓቑ ፍቲ ጫካ ይርከቡ እዮም። ንዓኦም ኬድካ ሃበለይ ንሶም ሓጊዞምኒ ነዚ ሕጂ ዘሎ ንጉስ ክስዕሮ ይብሎ። እቲ ዶክተር ድማ ሃኖ ዝበሎ ብምስማዕ መፍትሕ ናይቲ ቤት ማእሰርቲ ገዲፉሉ ፈረስ ገይሩ እንዳጋለበ ናብቶም ወተሃደራት ናይ ኣካሴስ ነታ ካቲም ሒዝዋ ይኸይድ። ሃኖ ፍቲ ቤት ማእሰርቲ ከሎ መዓንቲ ተካይዶ ቃልስሎ ናብቲ ሜዳ ውፃእ ኢሉ ወተሃደር ናብኡ ይመጽእ እሞ ቀልጢፉ መፍትሕ ስለ ዝነበሮ ከፊቱ ነቲ ወተሃደር ይቐትሎ። ንኹላቶም ቶም ኣብቲ ከባቢ ዝነበሩ ባርያታት ድማ ይፈትሖም።
ቀፂሉ ሃኖ ናብቲ ሜዳ ይኸይድ እሞ ኣዲኡ ማእኸል ተኣሲራ ብብዙሓት ወተሃደራት ተኸቢባ ንዓኣ ከድሕን ተኾይኑ ነዞም ኩሎም ወተሃደራት ክቐትሎም ከም ዘለዎ ይንገሮ። እንተኾነ ግን ነቶም ወተሃደራት በይኑ ይኮነን ተቓሊስዎም። እቶም ኩሎም ኣቐዲሙ ፈቲሕዎም ዝጸንሐ ኩላቶም መጺኦም ሕግዝዎ። እቶም ህዝቢ እውን ነቲ ንጉስ ምስ ረኣዩ ትማሊ ተላዒሉ ዝነበረ ዕግርግር መሊሱ ሕጂ እውን ይቕጽል። ገደደ እቲ ንጉስ ክረጋግኡ ተኸኣሉ ኢሉ ነቶም ወተሃደራት ናብቶም ህዝቢ ማንቲክራማ ንኽሰዱ ምስ ኣዘዞም ወተሃደራት ንተራ ሰባት ክቐትሉ ምስ ረኣዩ መሊሱ ትዕግርግር እንዳገደደ ኸይድ። ህዝቢ እውን መጥቃዕቲ ከም ዝጀመረ ዝረኣየ ማርኒከስ ድማ ንሓደ ወተሃደሩ ፀዊዑ ወሳኺ ሓይሊ ሒዝካ ምጻእ እብሎሞ። እንተኾነ ግን እቶም ንኣካሴስ እሙናት ዝነበሩ ካቲም ሒዙ ዝኸዶም ሰራዊት እውን መጥቃዕቲ ስለ ዝጀመሩ ዝበዝሑ ወተሃደራት ንዖኦም ንኽከላኸሉ ኸይዶም ኣለዉ ኢሉ ይምልሰሉ። እዚ ዕግርግር መትሓዚ ምስ ተሳእኖ ወላ ሓደ ኸይረኣዮ ማርኒከስ ተሓቢኡ ንንጉስ ካራኬላ ይቐትሎ እሞ ቀፂሉ እውን ማንቲክራማ ብምምጻእ ካብ ርሑቕ ንኣዲኡ ንሃኖ ንሉሲ ይወግኣ። ሃኖ እታ ድሕሪ ክንደይ ነዊሕ ዓመታት ዝረኸባ ኣዲኡ ሕጂ እውን ኣብ ኢዱ ስለ ዝመተቶ ብሕርቃን ይቃጸል። ማርኒከስ እውን ፈረስ ሒዙ የምልጥ እሞ ሃኖ ፈረስ ገይሩ ይስዕቦ። ኣብ መወዳእቲ እውን ኣርኪብዎ ኣብ መንጎ ክልቲኦም ብርቱዕ ቃልሲ ይጅምር። መጀመርያ ናይቲ ቃልሲ ብዙሕ ተዳኺሙ ዘይጸንሐ ማርኒከስ ንሃኖ ክበልጾ ዋላ እኳ ተጀመረ። ድሕሪ ግዜ ግን ሃኖ ዘለዎ ሓይሉ ኣኪቡ እቲ ሒዝዎ ዝነበረ ሰይፊ ከብዲ ቀዲዱ ሓንሳብን ንሓዋሩን የዕርፎ። ናይ ማርኒከስ ክፍኣት ዝመልኦ ናይ ስልጣን ጽምኢ ድማ ኣብዚ የኽትም። ሃኖ እውን ብወገኑ ዓብ ዓወት ተጓናጺፉ ነቶም ናይ ንጉስ ወተሃደራት ዝነበሩን ነቶም ናይ ኣካሴስ ወተሃደራት ኣብ መንጎኦም ሰላም ኣውሪዱ ካብታ ሰዓት እቲኣ ንሓደ ዕላማን ንሓንቲ ሃገርን ከም ዝዋግኡ ነጊሩ ስኒት የውርደሎም። ነዚ ኩናት ሓድሕድ ከም ዘቋርጽ ገይሩ ነዲኡ እውን ብሓዘን ቀቢሩ ኩሉ ነገር ምስ ወድአ ሃኖ ቀጻሊ ጽሑፍቱ እንታይ ክኸውን ከም ዝኽእል እንዳሓሰበ ርኢናዮ። እቲ ታሪክ ናይ ግላድያተር ፓርትቱ ኣብዚ ይዛዘም። ንሎም ዓንቲ ሒዘልኩም ዝመጸኹ ፊልም ነዚ ትመስል ነይራ። ተፈቲኹማ ላይክ ምግባር ኣይትረስዑ። ናይ ወትሪ ተኸታተልቲ ንምዃን ሳብስክራይብ ጌርኩም ነታ ደወል ትንክፍ ኣብልዋ።